سلام سلام كرة تخاتلتي كما يوعلهم سلام ديكم أنا سلام يا أملاك المسكن همين يا خاتم دحنا ديكم مباركس لما أنتي للا بحد شي اليوم إناني أنا ستايك خوان بزعباني واقع بوتانا بزعال شوت جزا أيام تيالهم أخو سلازي هندي كاري إيو واقعها هندي إيو بوتوخا أبي كباب إيو حقا وديو ويس نبار تحزو ديو نايمين أسي ديو بلبل كل زرزر ربي لك نقرأكم يا كوراتي سلازي كلهم مجمرا لايك تو قبلهم تايو يا بيتسوي لهم لا سابسكرايب نقرأكم بيتسوي نكتخونو بأخبرات يطيعكم كورات حاتي بأركس تبوتا كبابي مقالة ويقع أريد ناي بيبسي مسرحي ويقع ناي بيبسي ماشين لمرة تلو كبابيو أريد يونيفرسيتي كبابيو حقاويو بتعمي مالت كل نجار تسريحو سروح لي وانا سرتيو جين كارتا بلانو جلا كل نجار التتأنقق بتشا جزئها نفسهم خام قياريو مالت كارتا كسرحلو بروسس للوس يخوني بتعمي طعي بوتايو تدلاي بوتايو أريد يونيفرسيتي كبابي مقاليو سلازي 200 رعي كاريو واقع خلتا نطحا 5 مليون يبهر له مالتيو كاوخا سرتلو يو اتسارت دمو ناي فوق سارتيو تسريتنيو بتعمي صبوت بوتا يا جن تبع البوتا السو شيطان ኣብ خالق كابي نافت للو هو بوتا لافت مونوريا او وشط مقله እዩ ስለዚ ያው ላውን እሽተይ ውፅል በለ ስለልኾነ ናብ خالق ቦታ ቀይር ረቢለ ናፍት ተካረኽዎ ቦታ ኣቅርብ ረቢለ ገዚኤ ክሰርሕ ስለዘለ እምበ በጣም ጽቡቕቲ ቦታ እያ ከይተምልጠልኩም ሕጋዊ በተለይ ሕጋዊ ትደልያ أخلت سوديو سمس حوات خنديو بتشاجن حقا ورئيلنا جيل التلا بزحات حواتين يرغن تتري اللهن كلام مقالي حقا ومتقلنا كلام مقالة التلا نرغن بوش تصحف لي ويا أو كومنت تصحف لي ناتا بعالت بوتا وزر سلكي أو كومنت كأمت الخنيا لب على دويلخن تدارا ديرخن بدنبي كتجزات تخدعيخن أنا جين ياو لقى سوشيال ميديا طيق اللي الجزء حاليا بوتاك شد اللي سيزرتني بي جدا لب على دويل خن كتدارا درا تخلايخن در على يو تدارا درو تخليهم كرات حاتي تقولهم كما قال يو قريص ايو إن بقى سروح يخوني حق زرام يترع كاريو جين سرتيو سرت تحتس بيم تأثيريو خلتا نت 5 مليون وانا جن مس على تداول خن ترى دات خلايخن قصر سلكي كأمت الخنيه جن وانا نجر كتحزكم دل خزي بوتاتات مالت عدلت تناي تعال بهالنا منا أسي نايزم أبرخال نورو تدي أفحواتنا برخاني رمت مولسو نازم توقعو قلتات بوتا يبهاولو يناتهم تسوو دمو يبهاولو عدنا خز بزح سب تصنيعو توديو إيصا وديون دياسبورا يوهاولو خازي أفتي شيطو نافتي كلوت بقى شيطو كلوت كبلسي بطعمي يكخبر كوسخيو لجزء خن بانك للو بسوم خنديو بأكاونت خنده يا خوين الله يصلح الخنجين حقاو كتجزء التدليا ديو نبارت حسو كتجزء التدليا لتصدق الخند دحار ديو كل نجر خازي جزء بزح سبتلي قاوعس للنورة حقاي بوتا نايل تسوق أحواتنا نازم توقع عملاته أحواتنا كبرها تليف بقى خازي قنعينيو بتلي ولا نازم هصام تعدنا خازي أما قدام 15 لملأت والديو ودديو بزي قدس بيتشا اخلي مستلعلة قوعس نارا اخلي مستلعلة كتعدليهم كتبهاويهم نتهالك أو دمو بزالي حقاويو
ሕጋዊ ብምዃን ድሞ እኒኦ እንደይ ሃፋት ኣብ መቐለ ዋላ ውጪ ኣብ ዝተፈላለዩ ሃገራት እመጡ እኒኦ ክገዝኡ እዮም ላዕላይ ኣይኮኑ ክኸብር እዩ ግንዕ ብጣዕሚ ይንቀሳቐሱ ለኸዚ ተኻብረኩም ይግዝኡ ኣሕዋተይ ኣነ ግዴታ ዘይኮነስ ባዕልኩም ምስ ቤተሰብኩም ምስ ኣሕዋትኩም መኺርኩም ቦታ መዓዝ ይግዛእ ገዛ መዓዝ ይስራሕ በቃ ዕላማስ ኣብ ስደት ኮይና ንሰርሖስ ተወዳድኡ ክንፈልጦ ነና እንታይ ኢሉ ጎደና ንሕና ቦታ ክኸብር ተሎ በቃ ንጫናነቕ ክንዲዚ ሚልዮን ሂበ ገዝአ ሌላ ክንዲዚ ሚልዮን ሂበ መዓዝ ከስርሕ ገለና ኣይንጫናነቕ ኣብቲ ንሰርሐሉና ኣብቲ ንገዝአሉ ቦታ ወርሓት ይኹን ወቕቲ ክንፈልጦ ኣለና ንኣብነት ከዚ ኣብ ክባይ ዕፅዋይ ብዙሓት ኣሕዋተይ እልትጠቐማለን እየዋ እልትጠለማለን እየዋ እዚኣ ቻንስኻ እያ እግዚኣብሔር ኣሚንካ ትገዝእ እሞ ያ ፍርቁ ይጥለም ፍርቁ ይዕወት በቃ ንዓለም ነገር ከምዚያ እያ እና ብዙሓት ኣብ ከተማ ልገዝኣ እኒአዋ እንደይ 300,000 400,000 ሂበን ኣብ ከተማ ልገዝኣ እኒአዋ ከዚ ብማዕረ 2 ሚልዮን 3 ሚልዮን ይበሃውሎ ላላ ሓደ ኣሕዋተይ ለ ገዚአን ኣብ ክባይ ዕፅዋይ ብእምነት ገዚአን ልትጠለማ ገንዘብ ክንምልሰን ክልተሃላለን እኒአዋ እና እዚኣ ልዕድልካ በቃ ልዕድል ኢልካ ኢኻ ትገዝእ እምበይ ሕጋዊ ተዘይክትኮይንስ ከምዚ ክብሉን እዮም በቃ ለይተፃረየ ቦታ ትኮይንስ ከምዚ ከጋጥምን እዩ ገለ ኢልናስ ኣይንጫናነቕ በቃ ዕድልና ርኢና እግዚኣብሔርካ ኣሚንካ በቃ ቦታ ተሓሲብካ ቦታ ምግዛእ እያ እና ኩራተይ እቲ ቦታ ንገዝኦ ወቕትና እቲ ገዛ ንስርሖ ወቕቲ ንፈልጦ ነና ኣብ ስደት ለና ብስሩይ ንፈልጦ ማለት ተመው ዘለው ቤተሰብስ ኣይነገሩና ይስጀመር ካብኡ ንጉዳእ ማየት ገዛ ተስርሕ ተለና ኣውለ ይኹን መዓልቲ ወይ ኣውለ ይኹን ወርሓት ንጅምር እሞ ካብ ማይ ተወዲኡ ማይ ልቦጥ እንደዚ ኮይኑ ካብኡ ዝማይ ቦጥ ሓደ ሓደ ሰብ ብቦጥ ላ ገዛ ይስራሕ ህንደይ ውጭ ህንደይ ክሳራ ከምልኮን ብጣዕሚ ይገርመካ እቲ ችግር ግን ተስደት ለሰል ይኾነ ኣውዚ ልለ ቤተሰብ ማይ ከዚ የለይ ገዛ ይስራሕ ከዚ ቦታ ቀኒስን እያ ከዚ ግዜ ምናምን ልብል ሓበሬታ ለምፃእ ኢልካ ትኮንቲ ቤተሰብ ብጣዕሚ ትኩረት ገይረሉ ልሕግዘካ ትኮይኑ ብጣዕሚ ይፅቡቅ ዋና ዋና ኣብ ስደት ናብ ስራሕካዮ ዘይኮነ ኣውዚ ሰብ ተሃሊካ እዩ ዋላ ቅናሽ 1,200 1,500 ኢላ ዝሰርሓ እኮ ብዙሓት ልልወጣ እኒአዋ ሓፂር መዓልቲ ኣብ ስደት ብምንታይ ምክንያት ኣብ ዓድና በቃ ሓዋድዮ ኳኣድዮ ሓው ኣቦኣድዩ ንኣድየን በቃ ብልኾነ ምክንያት ኣውዚ ሓንቲ ጅግና ወይ ሓደ ጅግና ቤተሰብ ተሃሊወን ኣብ ሓፂር መዓልቲ እየን ልልወጣ ሓደ እኒኦ ኣይሉ ባዕሎም ተለዊጦም ኣይነተንስ ናይ ስደት ደቆም ለዊጦም በቃ ሕንፍሽፍሽ ንባዕሎም ሕንፍሽፍሽ ኣብ ፅቡቅ ደረጃ ኣለዉ ነተን ኣብ ስደት ለዋ ደቆም ለሆም ሕንፍሽፍሽ ኣቢሎም እውን ኢኻ ትርኢ እና ክቡራተይ ማለት ኩሉ ብእግዚአብሔር ፍቃድ እንዲልኾን ግን ንፍለጦ እቲ ቦታ መዓዝ ይቀንስ መዓዝ ይውስኽ ከምዚ ዘለኹ መዓዝ ከገዛ ይስራሕ ማይ ከመዓዝ ይውዳእ ማይስ መዓዝ ይደርቅ በቃ ንረኽሰና ትውስኾ ነገራስ ላወስኽና ንጠቐመሉ ግዜና ኣየልብል ኣሕዋተይ ማለት ኣብ ስደት ብዙሕ ዓመት ብለይ ምንም እንትን ብጭንቀት ብናፍቆት ኣብ ደይ ሕማምካ ትወድቕ እዚ ምንም ትርጉም የብሉ ኣይንጨናነቕ በቃ እግዚኣብሔር ኣሚንና ዝለሓሰብናዮ እንትግብር ቦታ ቀኒሱ ተሃለ ገንዘብ ዓቕሙ ተሃሊና ክንዲዚአን ገንዘብ ቦታ ኣለዋኒ ኣብ ክንዲዚአን ልውድእ ንኣብነት 400,000 ተሃሊና 400,000 ሂብካ ልርከብ ትኮይኑ ቦታ ኣብ 400,000 ሂብካ ልርከቦ ቦታ ረእዩለ ኢልካ ትጥይቕ እሞ ትገዝእ ቢያንስ ተወሓደስ 100,000 ለየክሰብካ ኣይትሸጦ ተደሊኻ ማለት እዩ ተወሓደ እዩ እሱ እውን ተተዓዊትካ ፍርቂ እንደ ሚልዮናት እንድልሽወጥ ተወሓደስ ካብ 100,000 ልታሕትስ ኣይነብል ማለት እዩ ካብ 100,000 ልታሕትስ ኣይነብ በቃ ካብኡ ብላዕሊ ኢና ንረኽበሉ እምበይ ካብኡ ብታሕቲ ይኾነና ከዚ ቦታ እኽሊ ስለልተለዓለ ክንቀሳቐስ እዩ ተጠቐማሉ ይብለክን ኩራት ሓቲና እዛ ሓጋዊት እዚኣ እውን ኣብ መቐለ ዩኒቨርሲቲ እያ ትርከብ ሕጋዊት እያ 140 ካሬ ኮኑ 140 ካሬ ኩሉ ፕሮሰስ አልወድአት እያ ናብ በዓልቲ ቦታ ቁፅር ስልኪ ኣብ ኮመንት ክፅሕፈልክን እያ ተደራዲርክን ኣበይ ከባቢ እዩ ሰረትካ ሃም እዩ ገለ ኢልክን ብደንብ ተደራዲርክን ወይ ተደራዲርኩም ግዝኡ ማለት እዩ እንዲያም ብዙሓት ነይሩክን
كم على حقاور إلي تبلاني رحنا كومنت يكون بيمو إنا نيل معنتي دي إزي مسلز كابزي ما على عدهم يو نموت 10 شعاتنا أريد مالتيو ناي أني